التاريخ كجمر فرانك سبهال سب كان مكينو وريدو أناب حد ريستورانت أتوا فرانك سقطن يخمسل كله إذا أساسايت أب تزاربو لسنبرت أوان نمينون دار أيه كمل سايك ألن أب سقطو أجن بردو ناي مسمع كلت كمزلوان نردا برحوق زلو حشوخ شوخ تاخسن إخيليو بتوساقي تعاتيب سنبر معطو نايكشنو خوينم تزاربو زنبر نجر كله قسم أمك أهله قاتيلو نابت كشنا آتيو معطو دحر مأتاو بقصبت أو زنبر شيف كهرمون قطوطون جمرة بدحرزي تعزبتنا ندحريت ملسنا أبت غزيتي فرانك أبي صحفتو بزح سراح زسرح سب نبرة بتعم خبورن نفعت أبا أخوان كله سو مستبهال سبيتون أوليفيا فاليرا مستبهال قالو بحنسابي نبر نبرة بزح سراح سلز نبرو مس بيتا سابو زحلفا غزي وصو نبرة حدا معالتي نقالو تقروا مدب كم زأزبلك قال أتيلات لز نبرة نوبو آتو ولتلو انتو خونا جنت مدب قدم مجمارا بدحرت مقارجة خوينا أبو أخم زي مهتن زي منبارون سلس رأيتو بزي منبارو عبا حزن يسمعا زمت أتو أديات راح نبرت فرانك تلتيفو نممتا فتين كوانتا نبرا جن سرحو فقد فوي كألن سرحو ودي اجن نابت مرئيت نبر اللبوات عمرحا جن دمكي سلس متا كل نجر تودي نبرا كقبرو زخل نجر سلسي نبرا دما نابكوزو تملسا ናብ ውሽጢ ምስ ኣተወ ሰበይቱ እንኳሉን ከምዘይ መጻእ ተረድአ ሰዓት ኣብ ዝኸደሉ እዋን ፍራንክ ሕርቃን እንዳወሰኸ ይጽበየን ፖላይስ ናብ ገዝኡ ኣብ ዝመጹሉ ሰዓት ግን ብዝበኣሰ ጭንቀቱ ይበዝሕ እቶም ፖላይስ ድማ ሰበይቱ እንኳሉን ከም ዝሞታ ይነግርዎ ቀጺሎም ንፍራንክ ሒዞም ናብ ተቐታሊ ዝቐበረን ቦታ ይወስድዎ ፍራንክ ንዕአን ኣብ ዝተዓዘበሉ ክትንክፈን ናብአን ክጽቃዕ ፈተነ ፖላይስ ግን ጠጠው የብልዎ ኣብ መወዳእታ ናይ ክልቲአን ስነ ስርዓት ቀብሪ ይዳሎ ካብቶም ኣብቲ ቀብሪ ዝነበሩ ሰባት ኣኩኡ ቻክ ነበረ ቻክ ይጸልኦ ነበረ ድሕሪ ናይ ሰበይቱን ጓልን ሞት ድማ ጽልኡ ተበኣኣሰ ምኽንያት ሞተን እውን ናቱ ጌጋ ምዃኑ ይነግሮ ጠበቓ ስለ ዝኾንካ ምሕላው ትኽእሎ ንዝኸፈሉኻን ንሃብታማትን እዩ ኢሉ ይነግሮ ፍራንክ ድማ ወልሓደ ዘረባ ክዛረቦ ከምዘይደሊ ነጊርዎ ዘረቦም ዓፀወ ድሕሪ ቀብሪ ኣብ ጣዕሳ ዝነበረ ፍራንክ ናብ ገዝኡ ተመሊሱ ክነብዕ ጀመረ ናይ ጓሉ ስእልታት እውን ይዕዘብ ቀጺሉ ናይ በዓልቲ ቤቱን ጓሉን ቀታሊ ንምጽራይ ናብ እንዳ ፖሊስ ከደ እናቱ ኬስ ሒዝዎ ዝነበረ ላስትገር ይረኽቦ ንሱ ድማ ብዝገበርዎ ምርመራ ኣብቲ ዝሞታሉ ቦታ ወርቃዊ ናይ ጨርቂ ቁራጽ ከም ዝረኸቡ ይነግሮ እንተኾነ ግን እዚ ጨርቂ እዚ ከም ሓበሬታ ክጥቀሙሉ ይክእሉን እዮም ፍራንክ ድማ ናይቶም ፖላይስ ዘይውፅኢታዊ ኣካይዳ ምስ ረኣየ ዕርቃኑን ሓዘኑን ብመስተ ክሓብኦም ይፍትን ሓደ መዓልቲ ንእሽተይ መስተ ድሕሪ ምስታዩ ናብቲ ብታሕቲ ዝነበረ ቦታ ይወርድ በዚ ድማ ብዙሓት ሰባት ይዕዘብዎ ንዝነበሩ ሓደ ካብ ሕጊ ወፃኢ ዝኾነ ባእሲ ይርኢ ፍራንክ ሰቲን ሰኺሩን ስለ ዝነበረ ንሓደ ብቲ ቦታ ተወዳዳሪ ባእሲ ከም ዝሃርሞ ይገብር ነጽባሒቱ ግን ፍራንክ ከምቲ ቅድሚኡ ጌርዎ ዝነበረ ዘይኮነስ ብዓቢኡ ናብቲ ባእሲ ተሳታፊ ኮይኑ ቀረበ ንሰበይቱን ንጓሉን ዘይምሕላው ዘለዎ ቅፅዓት እዚ ምዃኑ ይኣምን በዚ ድማ ወልሓደ ልምዲ ናይ ባእሲ ስለ ዘይነበሮ ኣብ ኩሎም ውድድራት ይህረም ኩሉ ግዜ ተሳዒሩን ገጹ ቆሲሉን ድማ ናብ ገዝኡ ይምለስ ነበረ ኣብ መወዳእታ ግን ብሓየል ህራም ይወድቕ ብሓደ ፖሊስ ዝነበረ ሃንግስትሮስ ተባሃለ ግን ክተርፍ ከኣለ ምስ ፍራንክ ኣብታ መዓልቲ እቲኣ ድሕሪ ምልላዮም ስትሮ ቅድሚ ሕጂ ሕርቃኑ ንምዝሓል ኢሉ ኣብ ሓደ ካብ ሕጊ ወፃኢ ኣብ ዝኾኑ ባእሲ ከም ዝሳተፍ ይነግሮ ፍራንክ ግን ኣብቲ ቦታ ክበኣሲ ኢሉ ኣይገመተን ነይሩ ቀጺሉ ሓደ ዜና እውን ይነግሮ ናይ ቤተሰብ ሞት ምርመራ ብፖላይስ ከም ዝቋረጽ ከም ዝተገበረ ነበረ ፍራንክ ነዚ ምስ ሰምዐ ኣመና ይሓርቕ ነዚ ጉዳይ ክቕበሎ ዋላ እንተዘይከኣለ ግን ካልእ ክገብሮ ዝኽእል ስለ ዘይነበሮ ስቕ ይብል ምሸት እንዳኸደ ከሎ ሓንቲ ጓል ተዛረበቶ እንተኾነ ግን ንእሽተይ ጓል ስለ ዝነበረት ናብ ገዝኣ ክትከይድ ከም ዘለዋ ይነግራ ብዙሕ ከይጸንሐ ግን ሓደ ሰብ ነታ ጓል ንምውሳድ ይመጽእ ፍራንክ ግን ነታ ንእሽተይ ጓል ኣብ ከምዚ ዓይነት ስራሕ ክትኣቱ ስለ ዘይደለየ ምስቲ ሰብ ይበኣስ እንተኾነ ግን እቲ ሰብ ንፍራንክ ሃርሞ ይፍትን ፍራንክ ካብቲ ሰብ ኢድ ንዝሓዙ ኻራ ከደርብዮ ክኢሉ ነበረ እንተኾነ ግን እታ ጓል ነቲ ኻራ ልዒላ ኣብ እግሩ ወግኣቶ እዚ ድማ ሓይሉ የዳኽመሞ ምስ ናይ መጽሓፍ መሸጢ ቤትሮ ይጋጮ ግን ብዙሕ ጉድኣት ኣይበጽሖን
سلازي بت ኣብ ውሽጢ ዝነበረ መጽሓፍ ብእግሩ ብዙሕ ደም ንኸይፈስስ ይገብር። ብዝኸኣሎ ካብኡ ወፂኡ ካብ ፖሊስ ተሓብአ። ኣብ ዝተሓብአሉ ቦታ ኮይኑ ነቲ እግሩ ሸፊኑሉ ዝነበረ መጽሓፍ ገንፂሉ ከንብቦ ጀመረ። እቲ መጽሓፍ መቕጻዕቲ ንዝግብኦም ሰባት እንታይ ዓይነት መቕጻዕቲ ክቕፅዑ ከም ዘለዎም ዝዛረብ መጽሓፍ ነበረ። ኣብቲ መጽሓፍ ዝነበሩ ኣነቓቓሕቲ ነገራት ንፍራንክ በብመዓልቱ ከንብቦምን መጽሓፍ ክፈቱን ይገብሮ። ኣብ መወዳእትኡ ድማ ማርሻል ኣርት ንኽመሃር እውን ይደፋፍኦ። ኣብ ዝተፈላለዩ ናይ ማርሻል መሰልጠኒ እንዳኸደ ድማ ንነብሱ ብቑዕ ንምግባር ይቕጽል። ካብ ካራተ ክሳብ ጉስጢ ይመሃር ነበረ። ኣብ ናይ ስልጠንኡ ሰዓት ፍራንክ በሰልጠንቱ ኣብ ውሽጢ ዝተወሰነ ግዜ ይሰዓር ነበረ። እንተኾነ ግን ትምህርቲ ይወስድ ስለ ዝነበረ ኣብ መወዳእትኡ ንዕኦም እውን ክስዕሮም ንዕዘብ። እቲ ናይ ጉስጢ ልምምድ እውን ዝሓሸ ለውጢ ከምፅእ ከኣለ። ሓደ መዓልቲ ፍራንክ ነቲ ዘንብቦ ዝነበረ መጽሓፍ ኣብ መሸፈኒ ዝነበረ ሰብ ኣፉ ይሽፍኖ። እዚ ማለት ድማ ካብ ድሕሪ ሕጂ ንናይ ቤተሰቡ ነገር ሕነ ክሳብ ዝፈዲ ከም ዘይዛረብ ዘርኢ ቃል ኪዳን ነበረ። በዚ ነገር ድማ ናይ ፍራንክ ናይ ምስማዕ ክእለቱ ብዕፅፍታት ይውስኽ። ንኣሽቱ ድምፅታት እውን ንኽሰምዕ ይሕግዞ። ኣብ ዝቐፅል መዓልቲ ናይ ሰበይቱን ጓሉን ሬሳ ናብ ዝተረኸበሉ ቦታ ኣምርሐ። ኣብኡ ድማ ንመንበሪ ዝኸውን ዝተፈላለዩ ቑሑ ዝነበርዎ ሓደ ኮንቲነር ይርኢ። ብተወሳኺ ንሰበይቱን ጓሉን ንዝተቐበራሉ ቦታ ዘርኢ ፍኒስትራ ነበሮ። እንተኾነ ግን ካልእ ሓበሬታ ብዘይምርካቡ ፍራንክ ናብ መኪንኡ ተመለሰ። ኮይኑ ከዓ ኣብኡ ምስ በጽሐ ፍራንክ 4 ለያቡ መኪንኡ ክሰርቁ ይርኢ። ቀፂሎም እቶም ሰራቕቲ ዋና ምዃን ተረዲእዎም መፍትሕ ንኽህቦም ይሓትዎ። ንኸይዛረብ ዝመሓለ ፍራንክ ድማ ንዝበልዎ ነገር ሰሚዑ መልሲ ይሃበን። እቲ ሓደ ሰራቕ ድማ ከልቢ ፈቲሑ ንፍራንክ ክነክሱ ይእዝዞ። እቲ ዘገርም ግን እቲ ከልቢ ንፍራንክ ክነክስ ኣይፍቀደን። ፍራንክ ነቲ ከልቢ ፈጠጢሉ ኣብ ዝጠመተሉ እዋን እቲ ከልቢ ፈሪሑ ሃዲሙ ይኸይድ። ኣብዚ ከምዚ ኩነታት ኣብ መንጎኦም ባእሲ ይለዓል እሞ ፍራንክ ንዘለዎ ክእለት ክጥቀም ይግደድ። ብዘለዎ ብቕዓት ድማ ንኩሎም ሃሪሙ ነቲ ሓደ ናይ ሰበይቱን ጓሉን ዝሓዘ ስእሊ የርእዮ። እንተኾነ ግን እቲ ሰራቂ ብዛዕባአን ዝፈልጦ ወልሓደ ነገር ኣይነበሮን። በዚ ከዓ ንክኸይድ ይገድፎ። እንተኾነ ግን ብድሕሪቱ ካልእ ሰራቂ ብሽጉጥ ይሃርሞ። ፍራንክ ድማ ይሕሚምዎ እኳ እንተነበረ ነቲ ሰራቂ ግን ሽጉጡ ይምንጥሎ። ቀፂሉ ፍራንክ ይሕሚምዎ ብዝወደቐሉ ሰዓት እቲ ከልቢ ሃንደበት ተመለሰ። ብተመሳሳሊ ብድሕሪት ዝነበሩ 4 ሰራቕቲ ፍራንክ ከም ዝወደቐ ከይረኣዩ ካብ ዝወደቕዎ ተሲኦም ይኸዱ። ኣብ መወዳእታ ኣብ ዝተሰኣሉ ሰዓት ግን ሓንቲ ኣልማ ትበሃል ዶክተር ኣብ ገዝኣ ንነብሲ ይረኽባ። ንሳ ድማ ንፍራንክ ነብሲ ኣላልያ ክትረኽቡ ከላ ንዝነበረ ኩነታት ነገረቶ። ፍራንክ ድማ ወልሓደ ከይበላን ከይመስገናን ገዛኣ ገዲፉ ይወፅእ። እቲ ተሃሪምዎ ዝነበረ ቁስሊ ግን ሓኪማትሉ ነበረት። ኣብ ደገ ምስ ወፀ እቲ ከልቢ ኣብኡ ነበረ። ፍራንክ ናብ ዝኸዶ እቲ ከልቢ ደድሕሪኡ ይኸይድ። ነዚ ተዓሲቡ ድማ ፍራንክ ነቲ ከልቢ ክወስዶን ክዕብዮን ወሰነ። መዓልታዊ ፍራንክ ንሰበይቱን ንጓሉን ንዝቐተለ ሰብ ንምርካብ ዝተፈላለዩ ሓበሬታ ይእክብ ነበረ። ሓደ መዓልቲ ኣልማ ፍራንክ ዝረስዖ ፖርቶፊልዮ ክትመልሰሉ ናብ ገዝኡ መፀት። ፍራንክ ድማ ገዝኡ ንኽትኣቱ ይዕድማ። ኣብቲ ግዜቲ ኣልማ ፍራንክ ክዛረብ ንዘይምድላዩ ምኽንያት ዝተረድአት መሰለት። ድሕሪዚ ናይ ሰበይቱን ጓሉን ዘለዎ ስእሊ ካርተሊና ይርእያ። ቀፂሉ ንኩሎም ዝኣከቦም ሓበሬታታት ምስ ረኣያ ግን ዕድል ገይሩ ነቲ ኣብቲ ኮንቲነር ዝቕመጥ ሰብ ከም ትፈልጦ ነገረቶ። ቀፂሉ ናብቲ ኣልማዝ ነገረቶ ቦታ ብምኻድ ነቲ ኣብቲ ኮንቲነር ዝነበር ሰብ ሚስተር ሺቨርስ ኣብ ውሽጢ ይራኸብ። ኣብ መጀመርያ ትዕዝብትና ከም ዝረኣናዮ ፍራንክ ነቲ ሰብ እንዳቐጥቀጠ ክሓቶ ጀመረ። ኣብ መወዳእታ ናይ ሰበይቱን ጓሉን ስእሊ ምስ ረኣዮ ሺቨርስ ነቲ ናይ ብሓቂ ቀታሊ ከም ዝረኣየ ይዛረብ። ጸልማት ብምንባሩ ግን ነቲ ቀታሊ ገጹ ዋላ እንተዘይረኣዮ ግን ፖሊስ ምዃኑን ናይ ፖሊስ ክዳንን መኪናን ከም ዝነበሮ ግን ይነግሮ። ኣብቲ ግዜቲ ንሱ ዝገበሮ ነገር እንተሃልዩ ካብታ መኪና ቦርሳኣ ብምውሳድ ኣብ ውሽጡ ዝነበረ ሰሊ ወሲዱ ነቲ ቦርሳኣ ግን ከም ዝተርበዮ ይነግሮ። ፍራንክ ቃላት ንምፅራይ ናብቲ ሓደጋ ዝተፈጠረሉ ቦታ ኣምርሐ። ኣብቲ ግዜቲ እቲ ንዑ ብዙሕ ጥቕሚ ዝነበሮ ከልቢ ሒዝዎ መፂ ነበረ። እቲ ከልቢ ድማ ሰበይቱን ጓሉን ተቐቢረናሉ ዝነበራ ቦታ ይረኽቦ።
ብድሕሪ እዚ ፍራንክ ብሕቡእ ናብቲ እንዳ ፖሊስ መፂኡ ናብ ናይ ሓደ ቤት ጽሕፈት ብምእታው ኣብቲ ግዜቲ በዓል መንፖላይስ ተመዲቦም ከም ዝነበሩ የጻሪ። ብዘገርም ድማ ናይ ስትሮ ስእሊ ተዓዘበ። ፍራንክ ብዝረኣየ ነገር ከኣምን ኣይከኣለን። እንተኾነ ግን ንስትሮ ሰበይቱን ጓሉን ቀቲሉሉ ክኸውን ይኽእል ብምባል ጠርጢርዎ ነበረ። በዚ ድማ ተወሳኺ ሓበሬታ ንምርካብ ን7 መዓልትን ለይትን ንስትሮ ክከታተሎ ወሰነ። ሓደ መዓልቲ ፍራንክ ንስትሮ ኣብ ዝከታተለሉ ዝነበረ ግዜ ካብ ገዝኡ ክወፅእ ከሎ ይሪኦ። ሓበሬታ ንምርካብ ድማ ተሓቢኡ ናብ ገዝኡ ኣተወ። ኣብቲ እንዳ ሳሎን ስትሮን ንእሽተይ ወዱን ኣብ ስእሊ ይሪኦም። ቀፂሉ ናብ ክዳን መቐመጢ የምርሕ እሞ ሓደ ዝተቐደደ ናይ ፖሊስ ክዳን ረኣየ። እዚ ድማ ጓሉን ሰበይቱን ኣብ ዝሞታሉ ግዜ ኣብ ላዕሊአን ዝነበረ ናይ ክዳን ቀዳድ ነበረ። ሉስቲገር እውን እዚ ነገር ረኺብዎ ነበረ። ካልእ ሓበሬታ ንምርካብ ኣብ ዝተለሉ ሰዓት ከዓ ሓደ ብሕቡእ ዝተቐመጠ ሳንዱቕ ረኣየ። ምስ ከፈቶ ቦርሳ ውሽጡ ክህሉ ከሎ ኣብ ውሽጢ እቲ ቦርሳ ድማ ብዛዕባ ፍራንክ ዘዝርዝሩ ብዙሓት መጽሔታት ነበሩ። ካብቶም መጽሔት ሓደ ድማ ንጓል ስትሮክ ጨዊ ወሲዱ ንዝቐተላ ሰብ ብፍራንክ ምኽንያት ካብ ቤት ማሰርቲ ነፃ ከም ዝወፀ ዘርኢ መጽሔት ነበረ። ኣብታ ምሸት ከዓ ስትሮ ናብ ገዝኡ ምስ ተመለሰ ኣብ መኪና ዝነበረ ስእሊ ይረክብ። ኣብቲ ናይቲ ስእሊ ድሕሪት ድማ ፍራንክ ንዕኡ ዝረኽበሉ ቦታን ሰዓትን ተጠቒሱ ነበረ። እቲ ዝራኸብሉ ቦታ ድማ ዓብን ጥርሑ መኻዚኖን ነበረ። ስትሮ ብጥንቃቐ ካብ መኪኑ ይወፅእ። ፍራንክ ግን ንዕኡ ንምጥቃዕ ተሓቢኡ ነበረ። ሃንደበት ድማ ፍራንክ ይሃርመሞ ኣብ መንጎኦም ብኣስተለዓለ። ክልቲኦም ክእለት ናይ ማርሻል ኣርት ስለ ዝነበሮም ኣብ መንጎኦም ዝካየድ ባእሲ ብርቱዕ ነበረ። ኣብ መወዳእታ ግን ፍራንክ ንስትሮ ናይ ምውጋዕ ዕድል ነበሮ። ፍራንክ ግን ንስትሮ ብህይወት ንኽጸንሕ የፍቅደሉ። ኣብ መወዳእታ ድማ ንዝነበሮ ሕልሚ ሕንኽፈዲ ከኣለ። እንተኾነ ግን ኩሉ ነገር ንሕጊ ገደፎ። ኣብ መወዳእታ ፍራንክ ንናይ ስትሮ ፍርዲ ድሕሪ ምርኣዩ ክወፅእ ከሎ ንዕዘብ። ቀፂሉ ፍራንክ ምስ ኣልማ ብምዃን ናብ ናይ ሰበይቱን ጓሉን መቓብር ኣምርሐ። ብድሕሪ እዚ ነቲ ንወልሓደ ንኸይዛረብ ዝኣተወ ቃል ኣፍሪሱ ንሰበይቱ ከም ዘፍቅራ ይነግራ። ኣብዚ ድማ ትዕዝብትና ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ኣናፅሬት ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ናይ ወትሮ ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ።